عزو سلامتنا تقبلوا فنوانات كاتتلو خبرات عزبتنا نلو مسنبت 10 قنبت 2026 تدالوه حديث زينات تحزلكم قريبا لكم مكتالكم بخبر عدم فلما قنات تاتو جيتاچو ردا حوات حزو زلو بوليتيكاو منقدي نايشلتنت قماري خبر قليتو عبدوب كينيا سوماليان بستفتصم متقعتي 6 سبات قتيلهم إيران أود الدوان عالم نختساتف ترت طلبات قريبا أمون قصقات دروناتن تسفى سلامن بوتين أب قيح عدباباي زهبو مغلطي ازو وتادراو مكلخال إسرائيل موسادن نتاناهوي صاغطي يقبلو بحرين مس إيران ركبالهم زبلتهم 10 سبات أسيرا إذن كالئن بزرزر حزركم كقربي كتكاتاتولن بخبر عدم أتو جيتاچو ردا نحوات بتر نقفو أمتسيت أفريقيا ريبورت حاجز صحف زوجة أتو جيتاچو ردا حوات حزو زولو بوليتيكاو منقدي نايشلتنت قمار كبل بتر نقفو أتو جيتاچو ردا أب صحفو خمز قلصو مرحنت حوات مس منقستي إرتران كالوت جوجلتات سلتاو محزنت بمفتر مس فدرال منقست زولو وطري بمبقاس زدلخو خركبي زبل حدقنيا قمر حزين قصاصكم زولو أملكيتو بتوسخ اتودب جوجل ربحو مس ربح حزب تግራይ بمጭፍላ كقربو مفتانو نزب تግራይ أب زعبي حدقنيا خودو خمز خل عبيرو أتو جيتاچو نت حج تግራይ بصحته زولو قلولاو نسومون حلافنت كم سمعهم قليصلو أبدوب كينيا سوماليان بستفتصم متقعتي بوحدو 6 سبات تقتيلهم أب كينيا أب تقادوب سوماليا أب زركب أوراجا مانديرا እጡቃት አልሸባብ ከም ዝኾኑ ዝተጠርጠሩ 14 ተሳተፍቲ ናይ መሓዛ ዓመት ዝነበራ መኪና ኣብ ዱብያ ብምእታው መጥቃዕቲ ብምፍጻሞም ብውሕዱ 6 ሰባት ክሞቱ እንከለዉ ካልኦት 10 ድማ ከም ዝቆሰሉ ፖሊስ ገሊጹ ፖሊስ ከም ዝበሎ እቲ መጥቃዕቲ ብቻዕተ ጉንበት ከባቢ ፍርቂ መዓልቲ ኣብታ ከተማ ማንዴራ 18 ኪሎ ሜትር ርሕቃ ኣብ ትርከብ ቁሸት ቢር ኣማዮ ዘጋጠመ ኮይኑ እጡቃት ነታ ናይ ተሳፈርቲ መኪና ድሕሪ ምዕጓቶም ተኽሲ ድሕሪ ምኽፋቶም ከም ተፈጸመ ገሊጹ ብመሰረት ጸብጻባት ፖሊስ መርመራታት ናይቲ መጥቃዕቲ ከም ተጀመረን ኣብዚ وان زحلفت تصتا نتوم نابدوبات سوماليا قصوم كم زهادمو زؤمنلهم متقعت سفتصوم سبات يكتاتلهم كم زلو يقلص عزاز بوليس أوراجا مانديرا روبنسون نديوا تمعطاعات نتا كتما ماديرا ناب عربيا قصا اتقعز نبرت ناي تسافرت مكينة علامة خمس قبرو قليصلو إيران نبزا أبسانة زكايت ودد وانش عالم كعسو أغري كم اتساتف قليصا انتغونا مزاب إيران مس أمريكان إسرائيلن اتكايدو زلا خوينات تتعجزو بزعبتا ابتا هاجرايت غانتا بزوحي بال سلازلو أقدمو خفيفة كاب أنغاديت اتوددر مولو حسنت كوابا تقليبالا فيدريشن كعسو أغري إيران كابالن امنتن بزي زخون يخون مدحر حر أوددر كتساتف موانا بمغلات انتغونا أنغاتي نايت وددر زخون هاجرات سكفتاتاتنا أب قمت كأتوا اللونيلو طلب بريزيدنت فيدريشن كعسو أغري إيران مهادي تاج أبتا أب كندا زتقايدة وعلا فيفا نخيت ساتف بمنغستي كندا فيزا دحر مخل كاليو زغرب زلو بدحر زيو تاج إيران أبتا 11 سنة أب أمريكا مكسيكو كندا زجمر وانش عالم نختساتف نفيفا 10 قرمخونات كم زغربة أفليتو هذا خبت الزغربة طلب كلهم تتصاوتنا سلطة مستهاجرايت غانتا زغوشو سمزن والاتهم مس اسلاماو سورة حلوة إيران وتادراو سلطانا زوصدو فيزا كوهابو مزحتتيو الزغربلو عبالات اسلاماو سورة حلوة إيران أب كندا أمريكا كم قرش براوين سلازقلوتيو تاج ناب كندا خياتوز تخل كل مغنياتون ازمخانو تحبير ويو بزيكازي إيران أبالات هاجراويت غانتا نبانديرا إنان هاجراو مزمور إيران لك هم كلن هاجرات غانتاتات هاجراو مزمورن بانديرا بخبري كرأيو تتقلب بتوسخي أما عرفو نفتي هوتيلات أب ستاديوم نقبلات هاجراويت غانتا إيران قبو أخول حلوة خقبر اللون إيران تقليوالا فيفان اللوجستيكاو طلبات هاجراويت غانتاتات أملا أب أوانت أوتا زهلو بروتوكول أم حلاو حلافنت كوز دولو يخليو نخم بيزان حلوة زعما سولوغن حلفتي أنقريت هاجرات مغانو يزقلت صحفي قدايت أمريكا ماركو ريبيو أبالات هاجراويت غانتا إيران أوانش عالم كساتفو أمريكا مرحبايلا كم اتقبلهم قاليتيو انتغونا اتومس اسلامو حلوة سورة إيران متأساس زلوهم والكسبات جن فيزا خمزي وهابهم أفليتو نيريو ازدما فيفا أمونغو مرقا تساتفو خلن زحالفة هاجراوين غانتاتات أبزوريا زمدناتات تهران واشنطن زلو بوليتيكا وخنت برقيق ميزان كحلف أقديدو اللو إسرائيل أمريكان بإسان شموتن لكاتيت قبل على إيران سفح متقعد مجدمرة إيران كم قبل ملسي قبل على إسرائيل وتدرو معسكرات أمريكا اللون زتبالت هاجرات وشمت عرب متقعد أكايدا زوات رخاك سافجي أي هذا انزلو
ገለ ካብተን ካልእ ጠለባት ኢራን ንምትግባሩ ኣጸጋሚ ክኸውን ይኽእል እዩ። ሰበስልጣን ኢራን ንጋዜጠኛታት ኪኖ ጉዳያት ኩዕሶ እግሪ ካልእ ሕቶታት ካብ ምሕታት ክቁጠቡን ሓደ ካብቶም ጠለባት ምዃኑ ይግለጽ። ኣብ ጉዳይ ኢራን ግን ኣብ መንጎ ኩዕሶ እግርን ፖለቲካን ዘሎ ዶብ መብዛሕትኡ ግዜ ዝተሓዋወሰ እዩ። ኣብ ዙርያ ምምራጽ ኣባላት ሃገራዊት ጋንታ ኢራን ስፖርታውያን ፖለቲከኛታት ሸነኻት ብሓንሳብ ዘጣመረ ምዃኖም ምስቲ ሃገራዊት ጋንታ ቅርበት ዘለዎም ወገናት ዝገልጹ። እዚ ምስቲ ኣብ ዝሓለፈ መጋቢት ኣብ ኣውስትራልያ ዝተኣንገደ ውድድር ኩዕሶ እግሪ ኤስያ ደቂ ኣንስትዮ ኣተኣሳይ ስራ ምስ ንሪኦ ሓይላት ካብ ሃገራዊት ጋንታ ኢራን ኣብ ኣውስትራልያ ፖለቲካዊ ዕቑባ ምስ ሓተታ 7 ካብ ሃባል ሃገራዊት ጋንታ ኢራን ኣብ ኣውስትራልያ ዕቑባ ተዋሂቦን እኳ እንተነበረ 5 ካብአን ሓሳበን ብምቕያር ናብ ሃገረን ተመሊሰን። ኣሰልጣና ሃገራዊት ጋንታ ኩዕሶ እግሪ ደቂ ተባዕትዮ ኢራን አሚር ጋላኖቭ ንኢራን ዘሳትፍ ገለ ፀወታታት ብፖለቲካዊ ሃዋህው ክዕብለል ከም ዝኽእል ስክፍትኡ ገሊጹ ነይሩ እዩ። ዋላ እኳ እቲ ወጥሪ እንተሃለወ ኣብዚ እዋን እዚ ኢራን ካብ ውድድር ክትስዕብ ከም እትሓስብ ዝሕብር ምልክት የለን። ኣብ ክንዱ እዞም ዳሕረዎት ምዕባለታት ኣብ መንጎ ሰበስልጣን ፊፋ ኢራንን ኣሜሪካን ብዛዕባ ተሳትፎ ኢራን ኣብ ታሪክ ዝዓበየ ዋንጫ ዓለም ኣብ ዝምልከት ብድዕሪ መጋረጃ ዝተሓላለኹ ዘተታት ይካየዱ ከም ምህላዎም ዘርኢ እዩ። ፕሬዚደንት ሩስያ ቭላድሚር ፑቲን ምስ ዩክሬን ዘሎ ግጭት ናይ መወዳእታ ገጹ ይቐርብ ኣሎ ኢሉ ከም ዝኣመን ገሊጹ። ፑቲን ነዚ ዝበለ ዓወታት ሕብረት ሶቪየት ኣብ ካልኣይ ኩናት ዓለም ንምዝካር ኣብ ሞስኮ ኣብ ዝተኻየደ ወታደራዊ ምርኢት ንጋዜጠኛታት ኣብ ዝሃቦ ቃል እዩ። እዚ ጉዳይ ናይ መወዳእታ ገጹ ይቐርብ ኣሎ ኢለ ዝሓስብ ዝበለ ፑቲን ነቲ ኣብ ዩክሬን ዝካየድ ዘሎ ፍሉይ ወታደራዊ ስጉምቲ ብምጥቃስ ነተን ሃገራት ምዕራብ ንመንግስቲ ኬቭ ዝህብኦ ዘለዋ ደገፍ ድማ ኮኒንዎ። እቲ ዓመታዊ ምርኢት ሩስያ ዩክሬን ንቀይሕ ኣደባባይ ብድሮናት ክድብድቦ ትኽእል እያ ዝብል ስጋኣት ስለ ዝነበረ ከምቲ ልሙድ ምርኢት ወታደራዊ ታንክታትን ሚሳይላትን ተሓሪሙ ይውዕሉ። ብደገፍ ፕሬዚደንት ኣሜሪካ ዶናልድ ትራምፕ ኣብ መንጎ ሞስኮን ኬቭን ኣብ መወዳእታ ደቓኢ ዝተገበረ ስምምዕ ምቁራጽ ተኹሲ ነቲ ክወርድ ዝኽእል ዝነበረ ሓደጋ መጥቃዕቲ ኣቃሊዕዎ እዩ። ፑቲን ኣብ ዘረብኡ ሩስያ ፍትሓዊት ኩናት ትዋጋእ ከም ዘለና ብምግላጽ ንዩክሬን ድማ ብመላእ ኪዳን ሰሜን ኣትላንቲክ ኔቶ ትዕጠቕን ትድገፍን ዘላ ዓማጺት ሓይሊ ክብል ፀዊዕዋ። ድሕሪ ኣብ ዝተኻየደ ጋዜጣዊ መግለጺ ብዛዕባ ደገፍ ሃገራት ምዕራብ ንዩክሬን ተሓቲቱ ክምልስ ከሎ ንሳቶም ምዕራባውያን ሓገዝ ክህቡ ቃላትዮም እዮም። ድሕሪኡ ግን ምስ ሩስያ ክሳብ ሎሚ ዝቕፅል ዘሎ ግጭት ከጓዋሩ ጀሚሮም። እቲ ጉዳይ ናይ መወዳእታ ገጹ ይቐርብ ኣሎ ዝበለ እምነት ኣለኒ ግናኸ ከቢድ ጉዳይ እዩ ኢሉ ፑቲን ምስ ፕሬዚደንት ዩክሬን ቭላድሚር ዘለንስኪ ክራኸብ ዝኽእል ነባሪ ናይ ሰላም ስምምዕ ምስ ዝፍርም ጥራይ ምዃኑ ኣመልኪቱ። ኣብ ሳሰይቲ ሃገር ምርኻብ እውን ዝከኣል እዩ። እንተኾነ እዚ ክኸውን ዝኽእል ግን ነዊሕ እዋን ዝተወሰደ ታሪኻዊ ኣረኣእያ ዘለዎ ናይ መወዳእታ ስምምዕ ምስ ተበፅሐ ጥራይ ክብል ገሊጹ። ፑቲን ብተወሳኺ ንኤውሮጳ ዝኾን ሓድሽ ናይ ጸጥታ ስምምዕ ንምዝታይ ድሉው ምህላው እቲ ዝመፁ መሻርክቲ ዘተ ድማ ንቻንስለር ጀርመን ነበር ሄርዳን ሽሮደን ምዃኑ ገሊጹ። ኣብ ዝሓለፈ ሰሙን ፕሬዚደንት ቤት ምኽሪ ኤውሮጳ አንቶኒዮ ኮስታ ሕብረት ኤውሮጳ ምስ ሩስያ ንምዝታይ ተኽእሎ ከም ዘሎ ከም ዝኣምንን ዘለንስኪ ነዚ ስጉምቲ ከም ዝድግፎ ገሊጹ ነይሩ እዩ። ከም ኣካል ናይቲ ኣሜሪካ ዝተመርሐ ስምምዕ ምቁራጽ ተኹሲ ኬቪን ሞስኮን ካብ ክልቲኡ ወገን 1000 እሱራት ንምልውዋጥ ተሰማሚዕን ኣለዋ። ኣብቲ ቀይሕ ኣደባባይ ዝተኻየደ ወታደራዊ ምርኢት ዝኾነ ዓይነት ኒኩሌሳዊ ኣጽዋራት ኣይተረኣየን። ሓያሎ ኣህጉራውያን ትካላት ዜና ፍቓድ ስለ ዘይተዋህበን ኣብቲ ፍጻሜ ዝተረኽቡ ጋዜጠኛታት ኣዝዮም ውሕዳት ነይሮም። ኣሜሪካ ስለያዊ ገምጋም ከም ዝሕብሮ ኢራን ቁጠባዊ ጸቕጢ እናወሰኸ ኣታዊ ጸዓት እናፈሰሰን እናሃለወ ንኣሳት ተወሳኺ 4 ኣዋርሕ ንእገዳ ሓይሊ ባሕሪ ኣሜሪካ ክትጻወሮ ከም ትኽእል ይሕብር። ንገምጋማት CIA ዝጠቐሱ ጸብጸባት ከም ዘመልክትዎ ቴህራን ጋና ካብቲ ዝቕጽ ዘሎ እገዳ ቁልጡፍ ቁጠባዊ ውድቀት ከም ዘየተመዝግብ ይሕብር። እዚ ድማ ዋላ ድሕርቲ ኣዋርሕ ግጭት ኣብ ማእከላይ ምብራቕ ደረት ጸቕጢ ኣሜሪካ ዘጉልሕ እዩ። ይኹን እምበር ላዕለዎት ሰበስልጣን ኣሜሪካ ነቲ ክሲ ንድሕሪት ደፊኦም እቲ እገዳ ድሮ መስመራት ንግዲ ብምቁራጽ ኣታዊታት ነዳዲ ንምንካይን ነዊሕ እዋን ዝጸንሐ ቁጠባዊ ምስብሳብ ብቕልጣፍን ኣብ ቁጠባዊ ኢራን ከቢድ ጉድኣት የውርድ ከም ዘሎ ይምግቱ። እዚ ምዕባለታት ዝረአ ዘሎ ዋሽንተን ነቲ ኩናት ብወግዒ ንምውጋድ ዝዓለመ ማዕቀፍ ቴህራን ክትህቦ ምላሽ ኣብ ትጽበየሉ ዘላ እዋን እዩ። ቅድሚ ሰፊሕ ውድድር ኣብ ልዕሊ ስሱዕ ጉዳያት እንተላይ ብዛዕባ ኑክሌሳዊ ፕሮግራም ኢራን ምጅማሩ እዩ። እዚ ከምዚ ኢሉ እንከሎ ቤት ጽሕፈት ካዝና ኣሜሪካ ምስ መርበባት ምፍራይ ሰብ ኣልቦ ነፈርቲ ኢራን ዝተኣሳሰሩ ዝተባሃሉ ውልቀ ሰባትን ኩባንያታትን ዕላማራ ዝገበረ ሓድሽ እገዳ ኣፍሊጡ ኣሎ። ብተወሳኺ ጸብጸባት ስለያ ኢራን ኣብ ትሕቲ መሬት ዝርከቡ ስርዓታት ሚሳይላት ምሕዋይ ከም ዘቀላጥፍ ይሕብሩ። ምስለያ ዝተኣሳሰሩ ሓደስቲ ጸብጸባት ከም ዝሕብርዎ ኢራን ኣብ ቀዳሞት ምዕራፋት ናይዚ ዞባዊ ግጭት ዝተበላሸወ ስርዓታት ምውንጫፍ ሚሳይላትን ስትራቴጂካዊ ትሕተ ቅርጽን ኣጽዋርን ንምምላስ
ብቕጥፍ ትሰርሕ ኣላ ብመሰረት እቶም ጸብጸባት ሓይልታት ኢራን ካብ ጥቕድሚ ሕጂ ካብ ዝነበረ መጥቃዕቲ ዝደሓኑ ወይ ኣብ ትሕቲ ዝተረረ ወታደራዊ ቦታታት ተሓቢኦም ዝነበሩ ትሕቲ መሬት መሰለይጣታት ሕቡብ መወንጨፊ ቦታታት ብብዝሒ ትኹረት ይገብሩ ኣለዉ እቶም ገምገማት ኢራን ምስ ዞባ ባሕሪ ፔሲፊያን ብዝተኣሳሰሩ መስመራት ሎጂስቲክ ኣቢላ ምስ ሰብ ኣልቦ ነፈርቲ ዝተኣሳሰሩ ኣካላውን ቴክኒካውን ደገፍን ክትረክብ ከም ትኽእል እውን ይሕብሩ ተንተንቲ ቴህራን ንመጻኢ መጥቃዕቲ ምጽዋርን ወታደራዊ ትሕተ ቅርጽን እናማዕራረየት ንገለ ክፋላት ናይቲ ነዊሕ እዋን ርሕቐት ናይ ምድማፅን ኣእማ ዳግማይ ክትሃንጽ ትፍትን ከም ዘላ ይኣምኑ እዚ ጸብጻብ ምሕዋይ ጻዕሪ ኣብ መላእ ወሽመጥ ወጥሪ ልዑል ኮይኑ ኣብ ዝቕጽለሎ ክልቲአን ወገናት ኣብ መላእቲ ዞባ ወታደራዊ ንብረትን ምድልዳል ኣብ ዝቕጽለሉ እዋን እዩ ዝካየድ ዘሎ ብዛባት ዝተኣሳሰር ኣካላት ሰብ ኣልቦ ነፈርትን ብዝምልከት ብሞስኮ ይኹን ብቴህራን ንህዝቢ ዝተዘርግሐ ወግዓዊ መረጋገፂ የለን ብተወሳኺ ኣማኻሪ ላዕለዋይ መራሒ ኢራን ሄርሙዝ ኣቶሚክ ቦምብ ኢራን ይኽብል ገሊጹ መጻቦ ሄርሙዝ ምስ ኣቶሚክ ቦምብ ዝመጣጠን ዓቕሚ እዩ መሐመድ ማክባር ላዕለዋይ ኣማኻሪ ላዕለዋይ መራሒ ኢራን ኣሜሪካ ብዛዕባ ኣገዳታት ክትጃሃርን ዝያዳ ናብ ኢራን ታንከራት ከተጥፍኤ ክትብል እንከላ ቴህራን ግን መርገፂያ ብንጹር ትገልጽ ብሄርሙዝ ድማ ክትደራደር ኣይደልን ምቁጽጻር ናይ ዝመስመር ማይ ናይ መወዳእታ ስትራቴጂካዊ ምትእስሳር ኢራን እዩ ዋሽንግተን ድማ ንናይ ገዛ ርእሳ ዘይሕጋዊ ምግዛእ መጻቦ ክትመልሶ ፈጺማ ኣይተፍቅደላን እያ እቲ ላዕለዋይ መራሒ ኢራን ወሲኹ ኢራን ሕጋዊ ስርዓት ሄርሙዝ ክትቅይሮ እያ እንተኽኢሉ ብኣህግራዊ ሕጊ ኣላያ እንተኮይኑ ድማ ብሓደ ወገን እስራኤል ኣብ ምዕራባዊ በረኻታት ኢራቅ ምስጢራዊ ማዓስከር ኩናት ሃኒፃ ተኸላኺላ ክብል WSG ብዛዕባ ትስርሒት ኣፍልጦ ብምጥቃስ ጸብጺቡ ወታደራዊ ድፋዕ እስራኤል ቅድሚ ምስ ኢራን ዝግበር ኩናት ብኣፍልጦ ኣሜሪካ ዝተመስረተ እዩ እቲ መደበር ኣብ ልዕሊ ኢራን ብዝተኻየደ ዝነበረ ስርሒታት ኣብረቲ እንተወዲቖም ብፍሉይ ሓይልታት እስራኤል ጉጅለታት ምድላይን ንምድላይን ይጥቀምሉ ነይሮም ወታደራት ኢራቅ ኣብ መወዳእታ ወርሒ መጋቢት ነቲ ቦታ ክረኽቦ ዳርጋ ተቃሪቦም ድሕሪ ምጽናሕ ዘይተለምደ ንጥፈታት ሄሊኮፕተራት ሓይልታት እስራኤልን ንኣህዱታት ኢራቅ ክርሕቁ መጥቃዕቲ ነፈርቲ ከም ዘካይዱን ይግለጽ እዚ መደበር ኣብቲ ንሓሙሽተ ሰሙናት ዝቐጸለ ወፍሪ እስራኤል ኣብ ልዕሊ ዕላማታት ኢራን ንምፍጻም ብኣሻሕ ዝቑጸሩ መጥቃዕታት ከም ዝደገፈ ይግለጽ ብተወሳኺ ሓይልታት ሰፋሮ እስራኤል ሎሚ ሰንበት ኣብ ዝተኻየደ ከባቢታት ናይቲ ዝተጎበጠ ምዕራባዊ ገማግም ባሕሪ ተኸታታሊ መጥቃዕቲ ኣካይዶም እስራኤላውያን ሰፋሮ ኣብ ምብራቃዊ ራማላ ኣብ እትርከብ ቁሸብ ዴሪ ጃሪብ ኣብ ዝርከብ ሕርሻዊ መሬትን ንብረትን ከጥቅዑ ፈቲኖም እቶም ወታደራት ናብቲ ዓዲ ብምእታው ነቶም ሰፋራዊ ንምክልኻል ዘንብዕ ጋዝ ከም ዝተኮሱ ምንጭታት ተኸባቢ ሓቢሮም ማዓስከር ስደተኛታት ጃላ ዞነ ሓይልታት እስራኤል ነዚ ካብ ካራማላ ብሰሜን ዝርከብ ማዓስከር ከም ዘመተ ይንገር ክርበት ሳምራ ሰፋሮ ጎልደን ዮርዳኖስን ናብ ቁሸት ክርበት ሳምራ ኣትዮም ነቶም ነበርቲ ጓሶትን ከም ዘሸገሩ ይግለጽ ተኸባቢ ብተደጋጋሚ ዓመፅ ሰፋሮ ዝካየደሎም ቦታታት ምዃኑ ይፍለጥ መንግስቲ እስራኤል ኣብ ልዕሊ ምዕራባዊ ገማግም ባሕሪ ዝርከቡ ሰፋራታት ዘገልግሉ ጽርግያታት ንምስፋሕ ልዕሊ 1 ቢልዮን ሸንከል እስራኤል ከም ዝመደበ ሎሚ ጸብጻባት የመልክቱ እቲ ስጉምቲ ነቲ ማሕበረሰብ ዓለም ለኻዊ ሕጊ ዝቆጻጸር ህንጸት ዘይሕጋዊ ስፍራታት ዝያዳ ከስፍሕ ስጋኣት ኣሎ ባህሬን ምስ እስላማዊ ሓለዋ ሰውራ ኢራን ርክባለዎም ዝበለቶም ዓሰርተታት ሰባት ኣሲራ ሰበስልጣን ባህሬን ዞባዊ ወጥሪ እናወሰኽ ኣብ ዝኸደሉ ዘሎ እዋን ምስ እስላማዊ ሓለዋ ሰውራ ኢራን ርክባለዎም ዝተባህሉ ዝተኸሰሱ 41 ጥርጡራት ኣብ ቀይዲ ኣትዮም ብመሰረት ጸብጸባት ኣህጉራዊ ማዕከናት ዜና እቶም ኣብ ቀይዲ ኣትዮም ዘለዉ ሰባት ኣብ ዞባ ወሽመጥ ዓረብ ስክፍታታት ጸጥታ እናዓበየ ዝኸይደሉ ዘሎ እዋን ምስ ኢራን ኣብ ዝተኣሳሰር ንጥፈታት ኢድ ከም ዝነበሮም ዝገልጥ ክስታት ዘቐረበሎም እዮም ንሓሙሸይቲ መርከብ ሓይሊ ባሕሪ ኣሜሪካ እቲ እንግድ ባህሬን ኣብ ዘቐረባ እዋን ምስ መንጎ ልፍንቲ ኣሜሪካን እስራኤልን ኢራንን ክካየድ ዝጸንሐ ግጭት ዝተኣሳሰር ተደጋጋሚ ስጋኣታት ሰብ ኣልቦ ነፈርትን ሚሳይላትን ከም ዘጋጠማ ይፍለጥ እዚ ማእሰርቲ ኣብ መንጎ ኢራንን ሃገራት ወሽመጥ ዓረብን ሓያል ወጥሪ ኣብ ዝቕጽለሉ ዘሎ እዋን ዝተፈጸመ ኮይኑ ሰበስልጣን ባህሬን ኣብ መላእቲ ሃገር ስጉምትታትን ጸጥታ እናሓይሉ ይርከቡ እዚ ወታደራዊ ሓይሊ ምክልኻል እስራኤል ሞሳድን ክልቲአን ብማዕረ ብሓደ ብምውህደት ተሰንዮም ንቐዳማይ ሚኒስተር ሃገር ቤንጃሚን ኔታንያሁ ሓደ ወሳኒ ክኸውን ዝግብኦ ነገር ይነግርዎ ኣለዉ ንሱ ድማ ኢራን ተዳኺማ ከላ ነጥቃዓ ዝብል ክልቲኦም ኣካላት ብመሰረት ዝሃብዎ ገምጋም ድማ እዚ ሕጂ ዘሎ ድኽመት ኢራን ሓባራዊ መስኮት ምዃኑን ዳግመ ኩናት ምጅማር ንውድቀት እቲ ስርዓት ኣዝዩ ከቀላጥፎ ከም ዝኽእል እምነቶም ኣንቢሮም ኣለዉ ኣብ ታሪክ እስራኤል ሓሊፉ ሰራዊት ስልያ ነቲ ሃገር ኣብ ሓደ እዋን ብሓደ ድምፂ ክዛረቡ እንከለዉ ነዊሕ እዋን ዘይንቡር ተርእዮ ጸኒሑ ኣብ ሳሕቲ ዝኽሰት ምዕባለ እዩ እዚ ጉዳይ እዚ ብቐንዱ ምምሕዳር ዋሽንግተን እቲ ስምዕ ምስ ኢራን ብቕልጡፍ ክትዓመ እኳ ትፍትን እንተሃለወት ኩሉ ጻዕርታት እውን ኣብ ባይታ ይካየድ እንተሎ ሃገር እስራኤል ግን በዓላ ንቤና ኣብ ልዕሊ ኢራን ወታደራዊ መጥቃዕቲ ከተካይድ ተኽእሎታት ከም ዘሎ እስራኤል መደበር ቴሌቪዥን ቻነል 13 ሓቢራ ኣላ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፍን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ክትገብሩ ብኽብሪ ዕድም ሰሰናይ